سلام كبرات عرفتنا تميكنيهم سلام كتلو أبزلكم كلنا تصفاي ما لما أنتي كلاسنا كلمة محلفنا هذا اشتغلت تنايز مدب ستلكم سبسكرايب بمقر تدرا بيتنا يزي channel زغت كونه بتهتنا أنا حتى مالتيو صنع ما أنت كلاسنا أنا حلفينا أبزح حلف كلاسنا بزح زي تسوي لكم دعوانا يشغري أبن مهارو لزنبرنا بقرانا مغير مهارو لزنبرنا شغري أنت كنا نيرنا بزح مغياتو بينو كلاس الله إلنا ونزيفنيا سلازنبرنا مالتي سو نايلو ما أنتي بزعبا ناي ጨጉሪ ከመይ ጌርና ነስተኻኽሎ ወይ ድማ ከመይ ጌርና ባክግራውንድ ነቕይረሉ ጨጉሪ ዝበዝሐ ማለት እዩ ክርዮ ኢና ናይ ሎማዓንቲ ክላስና ኦኬ ሶ ንኸይድ ናብ ክላስና ሓደ ብፎቶሾፕ ክፈቱ ናትኩም ስእሊ ዝኾነ ስእሊ ምፁ ደልዩ እታ ደሊኹማ ዘለኹም ባክግራውንድ ኣምፅዋ ማለት እዩ ኦኬ ደሊኹማ ዘለኹም ባክግራውንድ ኣምፅዋ ስሒብኩም ናብታ ስእሊ እትውዋ ማለት እዩ ስሒብኩም እትውዋ የዕብይዋ እታ ባክግራውንድ ሽፈን ኣለዋ ኦኬ ኦኬ نجيكم أبيوا زيادة باكجراوند نعمالتيو بدهريو باكجراوند نازيام كبرنا نيش تا باكجراوند مجمرتان نجبرا مالتيو أبز النورمال أتيهم أوفرلي لو أنا تا باكجراوند أوكي يقول لهم كم يكره هذا تصبوا كنا ما تحسدون ولا خمسة لهم كسرها تقول لهم حان تخاب نهي بزح عين إليتا ستايلات حدا خمسة تقوم تقول لهم مالتي فلا إذا نبذل الله تتكيمكم مالتي صونا لو ما عند نغتل أوفرلي بالنسبة باكجراوند نهنكر ጨጉሪና ቆሪፅና ባክግራውንድ ክንቀይር ደሊና ዘለና ምሽ ሓቂ ስለዚ ታሕተወይቲ ባክግራውንድና ንእሽተይ ከርቭ ክንገብር ኣለና ኦኬ ከርቭ ኣብዚኣ ታሕቲ ኣቲና ከርቭስ ንእሽተይ ብርሃን ውስኽ ክንርአ ንእሽተይ ጌርኩም ማለት እዩ እንዳሓርያ ክጠቕመና ብድሕሪ ናፍታ ባክግራውንድ ሜይን ባክግራውንድ መለስ ንዓ ማስክ ክንገብራ ኢና ኦኬ ማስክ ብዛ ታሕቲ ዘላ እዚኣ ማስክ ክንገብራ ኢና እዚኣ ማስክ ጌርና ኣለና ኦልሬዲ ሶ أفتح أنا ماسك يوم كليك تقول كل كليك على مالتي أوكي تبي أنا حنت كليك باكجراوند قال كليك أتم ماسك مالتي سو أفتح ماسك أتو أنا زم بدهريو إيريز تيهم إيريز شيء أبي كتب بلويهم إيه زول أنا بزي من السبب ما شكر يقولون هم قارتينها مالتي بس كيرنا أوكي إشتي بس good سو هم ذكرنا نهاية قال شجرة كده أنا هم ذكرنا هنا thank you تأجيركم أورتو أنا طبعا مالتي إيه نطلع لنا مش thank you تأجيركم زجبركم مش أو زيادة تودي على مالتي ريهم شاف تري لهم soft نسل تعمي فوس زبالة قرار صاي تقولي تزلو زناي شاف بتعمي دما فوق ستايل حزلنا له مالتي أوكي راح أسوي لنا مش نقطل دهري دمسنا مسودنا زيا زوم تعبيوا أبزجن باكجراوندن نايتاس اللي بعبيا باكجراوند زنبرتن زا باكجراوند زيا مالتي أوكي زا باكجراوند زيا نتاقي نازل ناس يميا باكجراوند نيش شيء أبزي تغير له فلت الله ما يسلز تهنقبر لنا مالت زوم عبيوا هم زيركم براش تعطيهم أوكي براش تعطيهم زيا أجي براش ترى زيا براش مساتهم كل التكلر الله بستحتي تسلم يعني علاماتي أوكي ديفرنس هالو سو بتسلم زيا انت لا بتسلم لعل صنيحه خوينا قيروا بزا ارو زيا ወይ ድማ ሾርት ካታታ ኤስ ኤክስ አላትኩም ኦኬ ቢኤክስ ካ ሾርት ካትና ትገርኩም ቀይሮ ጻዕዳ ብላዕለ ትገብሩ ኣለኩም ኦኬ ምክንያቱ ሽዑ ዝያ ንሽክን እንሳይና ጫፍ ጫፋ ሽዑ ናይታ ባክግራውንድ እንታ ክንገብረና ማለት እዩ ክንምስ ኢና ዚያና ኦኬ ይዋሎ ፔን ክንገብረና ንስእል ኣለና ማለት እዩ ወይ ድማ ነማሳሰለልና ሰማያዊ ምስቲ ብራውን ናይታ ባክግራውንድ እና ኮይኑ ጸንሕ ማለት እዩ ያለው ንሽተይ ይርኩም استغل تبلوا مالتي مالت اوكي اتصل اوكي داكم كله تسفى قبر اوكي اتصل اوكي good ترايك ولا دو دي حساسا زنبر نايت براون دارغا ناب سيمياو ገጹ ቀይርና ያለና ቀደማሲስና ያለና አስተካክልና ያለና ማለት እዩ ይሆነው ጨጉር ጥራ ወጣለ ራዮ ጉድ ዳይነት ነገር ማለት እዩ ኣብዚ መንጎ ሆናለና ይሳቱን ከነጥፎይና ዳህ ጽንሂልና ፍላይ በዝ ዘሎ ሸናህ ማለት እዩ ኦኬ ፍላይ በዝ ዘሎ ሸናህ ዝገና ነጥፎይናስ actually now سيمياو ገጹ ነው ሼክ ከድና ህሉ እንዳበለ ማለት እዩ ኦኬ اوكي እና ገበርና ባክግራውንድ ናይ ዛጓል እዚኣ ክንቂርና ማለት እዩ
ሓንሳባልና ጉድ ተሓሽ ዳኸፍታ ናይ መጀመርታ ዝነበረት ኦኬ ጨጉራ ወፃ ኣሎ እቲ ብራውን ጠፊኡ ዘሎ ትሪኦ ኣሎ ብራውን ኣብ ፀንሐ እንታይ ኮይኑ ኣሎ ጠፊኡ ናብ ብድሕሪት ባክግራውንድ ከም ዘሎ ወይ ድማ ልክ ኣብቲ ባክግራውንድ ከም ዘላ ትመስል ኣላ እታ ጓል ሕጂ ኦኬ ኣብዚ ሕልፍ ሕልፍ ኢሉ ሰማያዊ እዛ ንእሽ ኣቢልና ንእሽተይ ጌርና እዚኣ ፀሊም ፀሊም ክንገብረላ ኢና ከምዚ ምክንያቱ ጨጉራ ፍንትት ፍንትት ኢሉ ስለ ዘሎ ማለት እዩ ናይ ጓል ነገር ጨጉሪ ንእሽተይ ኣብ ኤዲትን ኣሸግር እዩ ዘብል እዛ ስዋይና ግዜ ጌርና በይኑ ክንመሃር ኢና ዘለና ኦኬ ከምዚ ዙም እንዳዕበኹም ነቲ ኣብ መንጎ መንጎ እቲ ዘሎ ኦኬ እንዳገበርኩም ሕልፍ ሕልፍ ኢሉ ዘሎ ማለት እዩ እዚ እውን ከምኡ ጨጉራ እዚ ኣጓፊ ማለት ስለዚ ባክግራውንድ በዚ ከዓ ኣለዎ ማለት ኦኬ ሰማያዊ ባክግራውንድ እና በዚ ከዓ ኣለዎ ማለት እዩ ከምዚ ጌርኩም ትእትውዎ ኦኬ ቀፅል ካልእ እንታይ ተሪፍና ኣሎ ኣብዚ ሕጂ ጨጉራ ንእሽተይ እንታይ ኮይኑ ኣሎ እዚ ፀሊም ኣይኮነን ኣሎ ላይክ ናይቲ ቅድሚ እዚኣ ዝነበረት ትሪኦ ኣሎ ናይዚኣ ቅድሚ እዚኣ ዝነበረት ብራውን ባክግራውንድ ናታ ባክግራውንድ ዝያዳ ኣብቲ ጨጉራ ሪፍሌክት ገይሩልና ኣሎ ማለት ስለዚ እንታይ ክንገብሮ ኣለና እዚ ንእሽተይ ኣፀልም ከነብሎ ኣለና ካብቲ ናይቲ ብራውን ባክግራውንድ ዝነበረ መጀመርታ ሪፍሌክት ናቱ ከነጥፎ ክንክእልና ፀሊም ክንገብሮ ኣለና ማለት እዩ ኦኬ መጀመርያ እዚኣ ከነጥፋ ኢና ዘለዋና እዚኣ ጥፋናዮ ብድሕሪ እንታይ ክንገብር ኢና ከምዚኣ ጌርኩም ምስ ቆረፅኩማ ኩላ ማለት እዩ ምስ ኣውፀኹማ ኣብታ ማስክ ትብል ዘላ ትሪኦ ኣለኹም ኣብኣ ኣልቲ ሒዝኩም ኣብታ ማስክ ሒድኩም ኣብኣ ክሊክ ግበሮ ኦኬ ከምዚኣ ተምፃኩም እዚኣ ሕጂ ንምንታይ ኣጠቕመና መሲልኩም ንማልባት ሓደ ሓደ ዘይወፀ ብንፁር ከተርእየና ትኽእል እዚኣ ማለት እዩ ምክንያቱ ኣብቲ ኣፀናሕናያ ባክግራውንድ ስለ ዘሎ ንፁር ኣይረኣየካን እዚ ግን እዚ እንታይ ፀሊም ፀሊም ጌርናዮ ዘለና እቲ ኦብጀክት ወይ ድማ እቲ ስእሊ እዚ ፀሊም ፀሊም ኦኬ እዚ ፃዕዳ ፃዕዳ ኣብዚ ምንጣምጣም እና እዚ ብዙሕ ጫፍጫፍ ዘሎ ከዓ እቲ ደምሲስናዮ ዘለና እዩ ማለት ስለዚ ሓደ ሓደ ፀሊም በዚ በዚ ኣትውና ኣለዉ ንዑ እንታይ ንገብርና ከነፅርየና ማለት ስለዚ ኣበይና ኣቱ ኣብዚኣ ኤክስ ተቂርዋ እዚኣ ማለት እዩ ኦኬ ኤክስ ቀይርኩም ፀሊም ጌርኩም ብላዕሊ ማለት እዩ ኦኬ እዚ ሕጂ ጫፍ ጫፍ ቀስ ጌርኩም ትድምስዎ ኦኬ በዚ ሓደ ሓደ ዝኣተውና ፀለምቲ ኣብ ታሕቲ ብፍላይ ገለ እዚ ጌርና ነፅርዮ እዚኣ ዲና ኣለና ማለት እዩ ኣልቲ ጌርና ፍታ ማስክ ክሊክ ንገብር ናብታ ዝነበረታት ምለስ ማለት እዩ ኦኬ ድሕሪ እንታይ ክንገብር ኢና ሓንቲ እንደገና ከርቭ ክንገብር ኢና ማለት እዩ ኦኬ ከርቭ ክንምፅእ ኢና ሓንቲ ክሬት ክንገብር ኢና ከርቭስ ንኣቱ ማለት እዩ እዚኣ ኖርማል ከም ዘላታ ብድሕሪ እንታይ ክንገብራ ኢና ነዛ ኦኬ ንቐፅል ሓንቲ ከርቭ ምስ ገበርና ነታ ላዕሊ ዘላ ማስክ ስሒብና ናብታ ከርቭ ክነጥፋ ኢና ማለት እዩ ኦኬ ከም ቀደምና ኣልቲ ሒዝና ማለት እዩ ብዘይ ኣልቲ ሒዝና ነዛ ከርቭስ ማስክ ጌራ ነታ ሊዕላ ዘላ ግን ጥራሕ ክትገብርና እያ ማለት ስለዚ እንታይ ኢና ንገብር ኣልቲ ንሕዝ ኣልቲ ኮይኑ ኩሉ ግዜ ዱፕሊኬት ማለት እዩ ሾርት ካት ኦኬ ስለዚ ኣልቲ ንሕዝ ኣፍታ ማስክ ማለት እዩ ስሒብና ናበይ ነእትዋ ናብታ ከርቭስ ትብል ዘላ ናብኣ ነእትዋ ብኣ ንኩንዋ ሪፕሌስ ያ ሪፕሌስ ግበርና ንላኢና ኦኬ ስለዚ ትሪኦ ኣሎ ክልተ ጌራትና ኣላ ማለት እዩ ኦኬ እዚኣ ሕጂ ንምንታይ ክንጥቀመላ ንኽእል ኢና ኣብዚኣ ተኣቱ ማለት እዩ እታ ናይ ማስክ ክትረኽባ ኣብዚኣ ናይ ፀኒሓ እዛ ናይ ማስክ ድያ ፀኒሓ ኣብታ ናይ ከርቭስ ኣብኣ ተኣቱ ብድሕሪኡ ኣብዚ ብርሃን ክትወስኹ ትኽእሉ ኢኹም ትሪኦ ኣሎ ብጀካ እቲ ባክግራውንድ ታጓሉና ሓንቲ ዋላ ብርሃን ባዕ ኣቢልና ታጓሉና ሓንቲ ኣይትወስኽና ዘላ ስለዚ ከምዚ ጌርና ብርሃን ከተስተኻኽሎ ትኽእሉ ኢኹም እዚ ኦኬ እሺ ፀልም ምስቲ ናታ ነፍሲ ጨጉራ ገለ ክኸይድ ዝኽእል ከምዚ ደብን ከነብሎ ንኽእል ኦኬ ከምዚ ጌርና ብዙሕ ኣይክፍለጥን እዩ ማለት እዩ ሶ እዚኣ ከምዚኣ ጌርና ሓንቲ ክንውዳእ ንኽእል ኢና ማለት እዩ ብድሕሪ እንታይ ክንገብር ኢና ማለት ዝተኻኸል ተለዋ ንእሽተይ ክትስተኻኸሏ ትኽእሉ ኢኹም እዚኣ እውን ተኣቱ እዚኣ እታ ናይ ማስክ እያ ሶ እዚኣ ከምዚኣ ጌርና ክንውዳእ ንኽእል ኢና ማለት እዩ ብድሕሪ ንማልባት እዚ በዚ ዘሎ ናይ ጨጉራ ሪፍሌክት ዝገበሩ ናይቲ ቅድሚኣ ዝነበረ ባክግራውንድ ማለት እዩ ንዑ ክነስተኻኽሎ ትኽእልና ኦኬ ብራሽ እስኪ ብብራሽ ጌርና ንፈትና ድሓን ብራሽ ክንገብርና ኦኬ ኣትኹም እዚ ኦፓሲቲ ብጣዕሚ ኣብ ድሮኒ ሸይገብሮ እና ፍላውስ ከምኡ ብድሕሪ እስኪ ንእሽተይ ዙም ዕብያ ኣቢልና ነዚ ክሳይ ንእሽተይ ፀሊም ከነብር እዚ ግን ፀሊም ክምረፅ ክኽእል ኣለዎ መጀመርታ እዛ ላዕሊ ዘላ ፀላም ክትኮን ክትክእል ኣለዋ ማለት እዩ ጨጉራ ናይ ዛ ጓል ፅልም ዝበለ ምእታን ክኾነልና ነዞም ገበርና ማለት እዩ ጉድ ጉድ ሶ ናይ ሎማዓንቲ ክላስና እዚኣ ትመስል ነራ ማለት እዩ ትሪእዎ ኣለኹም ባክግራውንድና ጨጉራ ብዘይ ዝኾነ ነገራት ብቅልል ዝበለ ኣቋራርፃ ከመይ ጌርና ጫፍ ጫፉ ባክግራውንድ ንቕይሮ ዝብል ትምህርቲ ከምዚኣ ነራ ኣብ ኔክስት ክላስ ንራኸበና ብቅልል ዝበለ ኣብ ውሽጢ 5 ደቂቕ ርእሲ ናይ ጨጉሪ ባክግራውንድ ብኸመይ ንቕይር እዚ ዝስዕብ መስል ማለት እዩ ኣብ ኔክስት ኸ ብዛዕባ ናይ ጨጉሪ
كل ديتيل زاتو أقاررصا ወይ ድማ ዲቴል زاتو ጨጉሪ ብኸመይ ትቕይር ዝብልካ ክንርኢና ማለት እዩ እግዚኣብሔር ናይ ሸውዓ ሰባት ይበለና ሶ ኣብ ኔክስት ክላስ ረኸበና ሰብስክራይብ ብምግባር ሼር ኮመንት ብምፅሓፍ ከተተባብዑና ከምኡውን ክስዕቡና ብትሕትና ንሓትት ኣብ ኔክስት ክላስ ረኸበና እዚ ማህሌት ፕሮዳክሽን እዩ